سلام سلام صخبركم تملكتنا كمي كنكم كمي لكم ناي تتكلنا زي ناي او ناي فقط كبرسا ناي تكال بيتسابن حق استنزكم كل خاتكم ببزلكم ناي እግዚአብሔር سلام مساخاتكم يكون بقرنمو أنتي قرب حزر زبالات جندما بتاعم زدنقويت ملأختي حيزانا وخاتكم كالي وزلكم مالتيو كم تفضلوا عبك دمينا ناي قويتانا مدهانينا إيسوس كريستوس ناي تنسائي بقال علو مالتيو إذا بقال زي بمبلغن بمستاين نتقوسه لطراي زي كونس እግዚአብሔር ማዕረኽ እንደይ ንኣና ንወዲ ሰባት ዋጋ ከፊሉ በቲ ኣዝዩ ዝኸበረ ዝለዓለን ዋጋ ማለት እዩ ብጎይታና መድሃኒና ኢየሱስ ክርስቶስ ናይ ሞት ዋጋ ናይ ደም ዋጋ ንኣና ንወዲ ሰባት ካብ ናይ ዘለዓለም ሞት ናብ ናይ ዘለዓለም ህይወት ንኸነሳገር ማዕረኽ እንደይ እቲ ዝዓበየ ዋጋ ከም ዝኸፈለልና ብምፍላጥን ብምርዳእን ኣዚና ብነብስና ንሕጎሰሉ ኣውደ ዓመት ወይ በዓል እንተኾነ እውን ነገር ድማ ንሕና ድማ ከም ወዲ ሰብ መጠን ነቲ ክርስቶስ ንዓና ንወዲ ሰባት ካብቲ ዘለዎ እግዚኣብሔር ምሒር ፍቕሪ ማለት እዩ ምእንታና ኸብል ምስቲ ዝኸፈሎ መስዋዕትነት ዋላ ዝመጣጠን ኣይኹን እምበር ነገር ግን ከም ወዲ ሰብ መጠን ድማ ንሕና ካብቲ ኣቦና ዝተዋሃበና እቲ ክንገብሮ ዝግባአና ካብቲ ኣቦና እውን ዝራእና እዩ ጎይታና ኢየሱስ ክርስቶስ ኣብ ምድሪ ክመላለስ እንተሎ ማለት እዩ ከምቲ ኩልና እንፈልጦ እቲ ኩሉ ዝኽሰሰሉ ዝነበሩ ክስታት ብምሉእ ማለት እዩ በቲ ንሱ ዝገብሮ ሰናይን ስራሕ ጥራሕ ስለ ዝነበረ ንሕና እውን ነቲ ኣቦና እንታን ክንመስል ብምድሪ ክንመላለስ ከለና ናይ ኣቦና ተኸቲልና ነቲ ሰናይ ዝኾነ ነቲ ኣቦና ዝገብሮ ዝራእናዮ ነቲ ጽቡቕ ነቲ ቅኑዕ ዝኾነ ነገር ኩሉ ነቲ ሰናይ ዝኾነ ነገር ኩሉ እንዳገበርና ኣብዛ ምድሪ እዚኣ ብሂወት ክንነብረላ ዝተዋሃበትና ዕድመ ወዲእና ናብ ፈጣሪና ኣብ ንኸደሉ ግዜ መቸስ ኩልና ከም ንፈልጦ ማለት እዩ ኣብታ ናይ መጨረሻ ናይ ፍርዲ ሰዓት ማለት እዩ ጠምየ ኣብሊኢኹም ንዲኹም ፀምኤ ኣስቲኹም ንዲኹም ተኣሲረ ጠይቅኩም ንዲኹም ኢሉ ካብቲ ንሕተተሉ ሕቶ ሓራም እንታን ክንወፅእ ማለት እዩ ኣብ ምድሪ ኣብ ዘለናሉ ግዜ ሰናይ ንኽንገብር ግዴታናን ግቡእናን እዩ ማለት እዩ ስለዚ ንሕና እውን በዚ ናይ ትንሳኤ በዓል ማለት እዩ በታ እንኽእላ በታ እግዚኣብሔር ዝባረኸና በታ ኣብ ኢድና ዘላ በረኸት ማለት እዩ እግዚኣብሔር ነቲ ጽቡቕ እንገብሮ ንወዲ ሰባት ነቲ ሰናይ እንገብሮ ንወዲ ሰባት ነቲ ዝጠመየ ንእንግለሉ ማለት እዩ እሱ ዝሪኦ እቲ ንህቦ እቲ ዝበዝሐ ዘይኮነስ እቲ ናይ ልብና ቅንዕና ንጽህና ነቲ ንሰብ ንክንሕግዝ እንኸፍሎ ዋጋ እዩ ዝርኢ ማለት እዩ ነዚ ድማ ኩሉ ግዜ ኣብነት ጌርና ክንወስዶ ንኽእሎ ናይታ ድኻ መበለት ኣብ ቤተ መቕደስ ዝሃበታ እታ ዝነኣሰት ህያብ ማለት እዩ እታ ዝሃበታ ሳንቲም ክርስቶስ ግን ሪኡ እንታይ ኢልዋ ብሓቂ ብለኩም እዛ ሰበይቲ ነቲ ዘለዋ ዘይኮነስ ነቲ ሓዳራ ኩሉ ሂባ እያ እሞ ትናታ ህያብ ካብ ኩሉ ዝበለፀ እዩ ዝበሎ ማለት እዩ ይሲ እግዚኣብሔር ኩሉ ግዜ እቲ ዝበዝሕን እቲ ዝነዓሰን ዘይኮነስ ካብታ ዘላትና እቲ ክልተ ዘለዎ እቲ ሓደ ነቲ ዘይብሉ ይሃብ ስለ ዝበለና ማለት እዩ ልክዕ ከምቶም ናይ መቄዶንያ ሰባት ማለት እዩ ኩሉ ግዜ ኣብ ቅድሚ ኣምላኽ ክንረኣይ ከለና ብምስጋና ሹምና ዝፅዋዕ ሰባት ንኽንከውን ናይ ብሓቂ እየ ዝብለኩም ኣብ ሂወትና ክንተብአለና ኢለ ይኣምን ማለት እዩ ስለዚ ትንስኻትኩም እትሕግዝዎ እትድዎ ነገር ድማ ኣብ ቅድሚ ኣምላኽ እቲ ዝኸበረ ህያብ እዩ ኢለ ይኣምን ማለት እዩ ስለዚ በዚ ናይ ትንሳኤ በዓል ድማ ነቶም ዝጠመዩ ነቶም ዝበልዕዎ ዘይብሎም ዝጥይቖም ዘይብሎም ግን ድማ ኣብ ጊዜኡ ኣንሕና ኣብ ቅድሚ ኣምላኽ ኣብ ንሕተተሉ ግዜ ንኣቶም ጠይቕና ኣለና ዝብል መልሲ ካብ ፈጣሪ ንኽርከበልና
ኩልና ማለት እዩ ነዚ ኣብ ቅድሜና ዘሎ ናይ ትንሳኤ በዓል ክንሕግዝ መልእኽተይ ክሕልፍ ይደሊ ማለት እዩ። ማለት ሕጂ ንሕና ኣብ ምድሪ ኣብ ሂወት ኣብ ዘለናሉ ግዜ እቲ ንሰርሖ ሰናይ ስራሕ እዚ ንህቦ ህያብ ምስቲ ኣምላኽና ፈጣሪና ንኣና ዝሃበና ህያብ ምንም እንኳን ዘይመጣጠን እንተኾነ ዘይወዳደር ዋላ እንተኾነ ግን ካብ ትኽእልዎን ላዕሊ ዝጥየቕ ኣምላኽ ስለ ዘይኮነ ነቲ ንኽእሎ ግን ንነብስና ንሂወትና ንባዕልና ክንብል ናይ ሰብ ነብሲ ክነድሕን ናይ ሰብ ሂወት ብስጋ ክነድሕን እቲ ንሕና እንኽእሎ ንሱ ስለ ዝኾነ ማለት እዩ ንሱ ንኽንገብር እግዚኣብሔር ንኹልና ምስትውዓል ክህበና ንኹልና ልብናን ሓሳብናን ክባርኸልና ይምነ። ስለዚ ኣብቲ ናይ መጨረሻ ሰሙናት ማለት እዩ ኣብ ሰሙነ ሕማማት ሓገዝ ክንገብር ሓሲብና ኣለና። ነዚ ሓገዝ ኩልኻትኩም ዘዝኸኣልኩሞ ንእሽተ እዩ ብዙሕ እዩ ከይበልኩም ካብቲ ዘለኩም ማለት እዩ ካብቲ እግዚኣብሔር ዝሃበኩም ንእግዚኣብሔር ተኣሚንኩም ኣብ ቅድሚ ኣምላኽ ነቲ ንሱ ዝሃበኩም ካብኡ ቀኒስኩም ነቶም ዝጠመዩ ነቶም ብጥቤት ውሊኦም ሲሒቶም ዝሳቀዩ ዘለዉ ነቶም መዓልቲ ኣብ ቅድሚ ኣምላኽ ብሰንኪ ጥሜትን መከራን ዝጽልዩ ዘለዉ ዝልምኑ ዘለዉ ናታቶም ናይ ጸሎት መልሲ ንኽትኮኑ ኩልኻትኩም ዘዝኸኣልኩም ሓገዝ ክትገብሩ መልእኽተይ ክሕልፍ ይደሊ ማለት እዩ። ኣብቲ ዝሓለፈ ሰሙናት ኣድዋ ናይ ቪዚቲንግ ፕሮግራም ነይሩና ማለት እዩ ኣሰስመንት ንሰርሕ ነይርና ኣብ ሶሪ ብጣዕሚ እዚ ናይ ትንሳኤ በዓል ናይ ብሓቂ ብልቢ ብጣዕሚ ልበይ ዝትንክፈኒ ስለ ዝኾነ ኢና ማዕረኽ እንደይ ናይ ክርስቶስ ፍቅሪ ተረዲኡና ማዕረኽ እንደይ ናይ እግዚኣብሔር ቸርነት ተረዲኡና ነዚ በዓል እዚ ነሕልፎ ኣይፈልጥን ግን እግዚአብሔር ምስትውዓል ይሃበና እግዚአብሔር ነቲ ዓሚቕ ዝኾነ ህያው ዝኾነ ዘለዓለማዊ ፍቅሪ ንኽንፈልጦ እግዚአብሔር መንፈስ ቅዱስ ይሓግዘና ክብል እየ ማለት እዩ። እግዚአብሔር መንፈስ ቅዱስ ይሓግዘና። ሶሪ ናብ ካልእ ነገር ኣትየ መስለኒ ኤንዌይስ ግን ኣብ ዝሓለፉ ሰሙናት ኣብ ኣድዋ ኣሰስመንት ንሰርሕ ነይርና ማለት እዩ። ኣብዚ ናይ ኣድዋ ኣሰስመንት ሰራሕናዮ ድማ ንክንሕግዞም ማለት እዩ ነቶም ወለድታትና ብጣዕሚ ኣብ ዘሕዝን ኩነታት እዮም ርኢናዮም ማለት እዩ እና ንኣቶም ዝኸውን ድማ ሓገዝ ዝሃብኩምና ኣሕዋትና ኣለኹም ማለት እዩ። መጀመርያ ብሹም መድሃኒ ዓለም ኢሉ ዝሓገዘና ናብ 100,000 ዝፅጋዕ ቅርሺ ማለት እዩ ሓውና ኣሎ ኩሉ ግዜ ዝሕግዘና ሓውና ማለት እዩ። ከምኡውን ድማ ሓውና በረከት ሃይለማርያም ኣሎ ማለት እዩ ንሱ እውን 200,000 ቅርሺ ሓጊዙና ኣሎ ሂቡና ኣሎ ማለት እዩ። ካብኡ ብተወሳኺ ድማ ሓውና ፍጹም ድማ ማለት እዩ 52,000 ቅርሺ ልኢኹልና ኣሎ ማለት እዩ። ጠቕላላ ብድምር ናብ 350,000 ቅርሺ ዝፅጋዕ ሓገዝ ጌርኩምልና ኣለኹም ማለት እዩ። ንኣኻትኩም ብልቢ ከመስግን ይደሊ ማለት እዩ። እግዚኣብሔር ማለት ንስኻትኩም እቲ ትገብርዎ ሓገዝ እቲ ንስኻትኩም ንህዝብኩም ነቲ ሰብ ኮይኑ
ብኣርኣያ ስላሴ ዝተፈጠረ ወዲ ሰብ ማለት እዩ ነቲ መከርኡ ቃንዝኡ ሪኢኹም እትሕግዝዎ ሓገዝ ናይ ብልቢ ንስኻትኩም ማዕረ ክንደይ እዚ ተባረኩም ኣብ ቅድሚ ኣምላኽ ብሩኻት ዝኾንኩም ሰባት ከም ዝኾንኩም ብልቢ ክናገር ይደሊ ማለት እዩ እዚ ድማ ኣነ ስለ ዝበልክዎ ጥራይ ዘይኮነስ ባዕሉ ቃል ኣምላኽ ከምቲ ዝብለና ልክዕ ከምኡ ማለት እዩ ንድኻ ዝሓልየሉ ብፁዕ እዩ ይብል ማለት እዩ ንድኻ ዝሓልየሉ ብፁዕ እዩ ዝብል እቲ ናይ ቃል እግዚኣብሔር ንኣኻትኩም ኣብ ሂወትኩም ብተግባር ዝሰርሕ ብተግባር ትነብሩሉ ስለ ዝኾነ ብጣዕሚ እድለኛታት ኢኹም ማለት እዩ እዚ ናይ ወለድታትና ምርቃት በብግዚኡ ንኣኻትኩም ትምረቕዎ ምርቃት ብሓቂ ዝብለኩም ሰብ ማለት እዩ ወዲ ሰብ ኮይኑ ካብዚ ንላዕሊ ንኽቀንዐሉ ምኽንያት ክኾኑ ዝኽእል ነገር ኣሎ ኢለ ኣይኣምንን እየ ሰብ በቲ ዝገብሮ ሰናይ ነገር ሰብ በቲ ዝገብሮ ቅኑዕ ዝኾነ ነገር ብናይ እግዚኣብሔር ሹም እንትምረቕ እንትባረኽ እንተሎ ካብኡ ንላዕሊ ዘቕንዕ ነገር ካብኡ ንላዕሊ ደስ ዘብል ነገር ንነብስና ኣሎ ኢለ ኣይኣምንን ማለት እዩ ብጣዕሚ እድለኛታት ኢኹም ናይ ብሓቂ ዝብለኩም ወለድታትና ዝምርቕዎ ምርቃት ይነው እግዚኣብሔር ብሓቂ ስለ ዝባረኸኩም ስለ ዝሓረየኩም ቸርነት ስለ ዝገበረልኩም ባይነወይ እዝናታትኩም እትሕግዝዎ እትገብርዎ ሰናይ ነገር ካባኹም ኣይኮነን ካብ ፈጣሪ ባይብሉ ኣነ ከምኡ እዩ ዝርዳእ ካብ ፈጣሪ እዚ ሰናይ ነገር ንኽትገብሩ ካብቲ ዘለኩም ኣካፊልኩም ንኽትህቡ ዘለዓለኩም ዝሓገዘኩም እግዚኣብሔር መንፈስ ቅዱስ ኢለ እየ ዝኣምን ማለት እዩ ስለዚ ምስጋና ንኡ ክብሪ ንኡ ንስኻትኩም ድማ ሕራ ኢልኩም ነቲ ናይ እግዚኣብሔር ሰናይ ፍቓድ ሰናይ ስራሕ ተዓዚዝኩም ድማ ነዚ ሰናይ ነገር ምግባርኩም ድማ ንስኻትኩም ድማ ምስጉናት ብሩኻት ኢኹም ማለት እዩ ስለዚ ኣነ ንኣኻትኩም ዘምስግን ማለት እዩ እግዚአብሔር ስለ ሁሉ ነገር እግዚአብሔር ዝተመስገነ ይሁን እድለኛታት ይሁን እና እዚ ናይ ወለድታትኩም ምርቃት ከምኡውን ድማ እዚ ናይ እግዚአብሔር ሓጎስ በትንስኩም ትገብርዎ ሰናይ ነገር እትፈጣሪ ዝሕጎሰሉ ሓጎስ ነዚ ክልተ ነገር ኣብ ህይወትኩም ሒዝኩም ርግፀኛ እየ ኣይትወድቁ እግዚአብሔር ድማ ካብ ምጅማር ንላዕሊ ምፍጻም ትዝዓበየ ጸጋ ኣምላኽ ስለ ዝኾነ ነቲ ዝጀመርኩሞ ሁሉ ብሰናይ ትነብርዎ ህይወት ክሳብ መጨረሻ ክሳብ ፍጻመ ምእንታን ከብጽሐኩም ድማ ትምኒተ እዩ ማለት እዩ ስለዚ ዝሓገዝኩምና ሰለስተ ኣሕዋትና ፍጹም ሓወይ በረከት ብሽም መድሃኒ ዓለም ኢልኩም ዝሓገዝኩምና ኩልኻትኩም ናይ እግዚአብሔር ጸጋ ናይ እግዚአብሔር ሰላም ናይ እግዚአብሔር በረከት ምስኻትኩም ይኹን ናይ ልብኩም ይፈጽመልኩም ክብል ይደሊ ማለት እዩ ነዚ ዝሃብኩምና ሓገዝ ቀጥታ ኣብቲ ዝቕፅል ሰሙን ኣብቲ ሰሙን ሕማማት ማለት እዩ ሒዝና ናብ ኣድዋ ክንከይድና ማለት እዩ ካብ ኣድዋ እዩ ዝጅምር ዝናይ ኣውደ ዓመት ሓገዝና ማለት እዩ ብኡ ጌርና ናብ ኣክሱም ክንሳገር ሓሲብና ኣለና of course እዚ ኣብ ኢድና ዘሎ ሓገዝ ማለት እዩ ናብ 352,000 ቅርሺ ዝፅጋዕ ማለት እዩ ንኣድዋ ከኣኽለና ክእል እዩ ናብ ኣክሱም ግን ከሳግረና ይኽእልን ማለት እዩ ስለዚ ናብ ኣክሱም ድማ ዝተፀገሙ ወለድታትና ኣዴታትና ኣብቲ ቻናል ከምቲ ዝረእኹሞ ማለት እዩ ገና ዘይሓገዝናዮም ዘይበፅሕና ኣለዉ ማለት እዩ ካብኣቶም ክንጅምር ኢና እግዚአብሔር ድማ በረከት ተሂቡና ተተሪፉና ድማ ናፍቶም ዘይራእናዮም እውን እንደገና ንኣውደ ዓመት ቀልቀሊልና ክንሪኦም ኢና ማለት እዩ ንሕና ኩሉ ግዜ ናብዞም ዝሕገዙ ሰባት ቅድሚ ምኻድና ንፅልዮ ጸሎት ኣሎ እግዚአብሔር መንፈስ ቅዱስ ናይ ብሓቂ ብብዙሕ መከራ ብብዙሕ ስቃይ ብብዙሕ ማስቃ ኣብ ቅድሚ ኣምላኽ ናፍቶም ዝፅልዩ ሰባት እግዚአብሔር መንፈስ ቅዱስ እግርና ክመርሓና ምእንታን ንፅሊ ኢና ማለት እዩ እስኻትኩም እውን በዚ ጸሎት እዚ ሓግዙና እቶም ዝጸለዩ ጥራይ ድማ ዘይኮኑስ ምጽላይ ደኺምዎም ሰልችይዎም
ጸሎት ዝገደፉ ግን ድማ ኣብ መከራ ናብቶም ዘለው ሰባት እውን እግርና እንታን ክመርሐና መንፈስ ቅዱስ ናታትኩም ጸሎትን የድልየና እሞ ዝኸበርኩም ተመልከትና ኩልኻትኩም በብዘለኹሞ በብዝኸኣልኩሞ ማለት እዩ ነዚ መልእኽቲ ዝትሪኡ ዘለኹም ሰባት ናፍቶም ዘይበፅሖም ሰባት ድማ ሼር ብምግባር ፕሊዝ ሼር ብምግባር ናፍቶም ክሕግዙና ዝኽእሉ ሰባት ብምብፃሕ ሓገዝ ክትገብሩልና መልእኽተይ ክሕልፍ ይደሊ እዚ ኣብ ቅድሜና ዘሎ ናይ ጎይታና መድኃኒና ናይ ኢየሱስ ክርስቶስ ናይ ትንሳኤ በዓል ንሕና ከም ናይ ሓደ ግብረ ሰናይ ትካል ንኣቶም ንኣውደ ዓመት መውዕሊ ዝኸውን ሓገዝ ምግብታት ሒዝና ኣለዉ ንኸይድ ኣለና ማለት እዩ ኩልኻትኩም ድማ ኣብዚ ዘለኹም ነዚ ቻናል እዚ ትሪኡ ብጣዕሚ ብዙሓት ኣቦታተይ ኣሕዋተይ ኣሓተይ ኣለኻትኩም ማለት እዩ ብዙሓት ጳጳሳት ኣለኹም ንስኻትኩም ኩልኻትኩም ድማ ነቲ ካፍቲ ንሕና ምግቢ ሒዝና እንኸደሉ ንላዕሊ እቲ ዝዓበየ ኣገልግሎት ድማ ናታትኩም ስለ ዝኾነ በዚ ናይ ትንሳኤ በዓል ንስኻትኩም ነቲ ናይ ጎይታና መድኃኒና ኢየሱስ ክርስቶስ ምእንታና ኢሉ ዝኸፈለልና ዋጋ እዚ ህያብ እዚ ማዕረኽንደይ ካብ ኩሉ ንላዕሊ ዝኸበረ ዝለዓለ ከም ዝኾነ እግዚኣብሔር ኣምላኽ ንወዲ ሰባት ካፍቲ ክህቦ ዝኽእሎ እቲ ናይ መጨረሻ ደረጃ ንጎይታና መድኃኒና ኢየሱስ ክርስቶስ ዋጋ ገይሩ ንዓና ቤዛ ንኾነልና ምእንትን ከም ዝሃበና እተገልግልዎ ኣገልግሎት ኣብ ቅድሚ ኣምላኽ ዝኸበረ ስለ ዝኾነ ነዚ ኣገልግሎትኩም ብሓቂ እግዚኣብሔር ይባረኽ ክብል ይደሊ ሽሙ ዝተመስገነ ይኹን ንስኻትኩም በቲ ጸጋኹም ተገልግሉ ንሕና ድማ እግዚኣብሔር በቲ ዝሃበና ጸጋ ክነግልግሊና ማለት እዩ ነገር ግን ናትኩም በረከትን ጸሎትን ድማ ብጣዕሚ ስለ ዘድልየና ኣቦታተይ ብጸሎትኩም ከምቲ ኩሉ ግዜ ወትሩ ማለት እዩ ጸሊልና ነቶም ዝሕግዙና እውን ኩሉ ክትባረኹልና ክትጸልዩልና እውን መልእኽተይ ክሕልፍ ይደሊ ማለት እዩ ሰሰናይና ኣኹም ኣብቲ ናይ ሓገዝ መደብ ክንራኸብ ኢና ዘዝኸኣልኩም ኩልኻትኩም ሓግዙ እየ ክብል ዝደሊ ሰላም أبو دمخا كله نعاقب خصم على له أنا تصدقوا ليه تخبروا ليه تحققوا ليه تواصلوا ليه انتهيكم تحققكم حدث من تدحينكم كما وزبال حدث من تدحينكم مرحاني تهيكم ما أخل انتهيكم ما نزلت أماي أبز مدرون تواصلوا ليه بس يبلغكم أب سمايون ما نقص سمعت تواصلوا ليه إلنا إنا النبل حزون نسينا هنو الكال نجار يلا إن شاء الله صنع رقصوا آمين إن شاء الله انت حبكم نور آمين يا رب دولوا آمين إن شاء الله لما أنتي أبز أب إيروب بس إحنا على نمالتي تهزبون تأكيبوا يتبيننا له كم تطريقوا إذا أخلطاتون أوردنا لنا مالتيو حد مليونين هم مجتمعين 4,000 يزخون كرشي أب سيدو بالنازلو عدة تجراي كتبك يبلان كابز حجي عدة تجراي مسدقات أرجلو زمن كنا مسألنا زي وانا ويفقرون رجيت ولتكالون عابي تكاليو عبد حما ساب عفصص عنو الجزية بتمسرته بجمرة بمنفسه وصرح بجمرة نايبو زحاكي وزترفه تكال درجة يمو تكال درجة زي مردع مالت دمو نظام دخبان نظام صقومات نحجاز نارتيو